አብርሃም ወነቢ ሙሴ አምላከ አብርሃም ወነቢ ሙሴ አጋዕዝተ ዓለም ቅድስት ሥላሴ ተመስገኑ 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 ትብላላ ነፍሰይ በውዳሴ በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላኽ ምስ ኩላትኩም ይኹን። ትዝራ እግዚአብሔር አምላኽ ከመይ ሓዲርኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኒ ዓለም ክርስቶስ ልዑል እግዚአብሔር አምላኽና ክሳብ ሰዓት እዚኣ ብጸጋን ብጥዕናን ኣጽኒሑ ስለ ዝዓቀበናን ዝሓለወናን ክብርን ምስጋናን ኣምልኮን ውዳሴን ንዘለዓለም ንዕኡ ይኹኖ። ከምኡውን ነታ ርህርህቲ ህሊና ቅድስተ ቅዱሳን ንጽሕተ ንጹሓን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምህረተይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሓያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ክብሪ ከከም መዓርጎም ክብርን ምስጋናን ንዘለዓለም ንዕኦም ይኹን ኣሜን። 7 መጋቢት ናይ ዕለቱ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። ንቅዱሳን ተማሕፀኑ ካብ ኩሉ ክፉእ ዘበለ ግድሕኑ ኣሜን። 7 መጋቢት ቸርነትን ዘለዓለማዊ ምሕረትን ናይ ጋእስተ ዓለም ሥላሴ ምስ ኩላትና ይኹን። ዝተቃደሰን ዝተባረኸን መዓልቲ ይግበረልና። ምሕረትን ቸርነትን ይቕሬታን ለውሃትን ናይ ጋእስተ ዓለም ሥላሴ ምስ ኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 7 ብሰማዕትነት ናይ ዝዓረፉ ፊሊሞንን አብላኒዮስን ዕረፍቶም እዩ። ቅዱስ ቴዎዶጦስ ብሰማዕትነት ዓረፈ። ጻድቅ ንጉስ ቴዎድሮስ እውን ዕረፍቱ ምዃኑ ስንክሳር ብስም ይጠቕሶ። በረኸተ መሕደረና ሰማዕት ቅዱስ ቴዎዶጦስ። እዚ ቅዱስ ካብ ገላትያ ዝተረኸበ ሰማዕት እዩ። ንሱ ድማ ሃይማኖት ተማሂሩ ዝዓበየ ፈሪሓ እግዚአብሔር ገንዘቡ ዝገበረ ብምግባር ዝተሃነፀ ቅኑዕ ክርስቲያን ነበረ። ጣዖት ኣምለኽቲ ድማ ናብ መኮንን ከይዶም ቅዱስ ቴዎዶጦስ ኣማኒ ክርስቲያን ከም ዝኾነ ብምንጋር ነገር ሰርሕሉ። መኮንን ድማ ኣሲሮም ከምዝፅእዎ ኣዘዘ። ቅዱስ ቴዎዶጦስ ግን ንሶም ከይሓዝዎ ባዕሉ ናብ መኮንን ብምኻድ ንዝረኸሱ ጣዖታቱ ረገመሉ። መኮንን ድማ መሳቀይ መሳርሒታት ኩሉ እንዳርአዮ ከፈራርሖ ፈተነ። ንጣዖታቱ ድማ ክሰግድ ኣገደዶ። ነገር ግን ቅዱስ ቴዎዶጦስ ስለ ድንቁርናኡ ነዚ መኮንን ረገሞ። መኮንን ድማ ተቆጢዑ ብጣዕሚ ከሳቅዮ ጀመረ። ናይ ውሽጢ ኣካሉ ክሳብ ዝርአ ከዓ ሰቂሉ ጎኑ ሰንጠቆ። ናብ እስር ቤት ወሲዶም ከዓ ንጽባሒቱ ሰቂሎም ጎኑ ክስንጥቅዎ ኣዘዘ። ሰማዕት ቅዱስ ቴዎዶጦስ ግን ነዚ ኩሉ መከራ ብጸጋ እንዳተቀበለ ናብ ጎይታና ይጽሊ ነበረ። ጎይታናን ኣምላኽናን መድኃኒናን ኢየሱስ ክርስቶስ ድማ ኣብ ኩሉ መከራኡ የጽንዖ ነበረ። መኮንን ድማ ኣብ መጨረሽታ ክሳዱ ክስይፍዎ ኣዘዘ። ቅዱስ ቴዎዶጦስ ግን ናይ ሰማዕትነት ፍጻሜኡ ስለ ዝፈለጠ ብጣዕሚ ደስ በሎ። ናብዚ ክብሪ ስለ ዘብቅዖ ድማ ንጎይታ ኢየሱስ ኣመስገኖ። ንዝስይፎ ወታደር ድማ ንቅዱስ ቴዎዶጦስ ክስይፎ ከሎ ገጹ ብጨርቂ ንምሽፋን ጨርቂ ኣምፀአ። እዚ ሰማዕት ግን እዚ ጨርቂ ሞት ንዝፈርሑ እዩ። ኣነ ግን ብጎይታይን ብኣምላኸይን ብኢየሱስ ክርስቶስ ስም ሞት ኣይፈርሕን የበሎ እሞ ክሳዱ ይሕልፉ ሃቦ። እዚ ወታደር ድማ ሰይፉ መዚዙ ኣውፂኡ ናይዚ ሰማዕት ክሳድ ብምቑራጽ ናይ ሰማዕትነት ክብሪ ከም ዝጓናጸፍ ገበሮ። ናይ ቅዱስ ቴዎዶጦስ ረድኤት በረኸቱ ይሕደረና፣ ብጸለቱ ድማ መድኃኔዓለም ይምሓረና ኣሜን። ተባዓቱ ድማ ይዓድለና ኣሜን። ቅዱስ ቴዎድሮስ ንጉሰ ኢትዮጵያ ኣብ ናይ ሃገርና ታሪኽ ብጣዕሚ ተፈተውቲ ካብ ዝነበሩ
ነገስታት ጻድቅ ቴዎድሮስ ቀዳምነት ይወስድ። ብርግጽ መብዛሕቲና ንፈልጦ ስለ ናይ ሃገር ፍቕሪ ንነፍሱ ዝሰውአ ዳግማዊ ሃፀይ ቴዎድሮስ ኣብ 1845 ክሳብ 1860 እዩ። ብጽቡቕ ስራሑን ብናይ ቅድስና ህይወቱን ዝተመስከረሉ ግን ሎሚ ንዝክሮ ቀዳማይ እዩ። ቀዳማዊ ሃፀይ ቴዎድሮስ ናይ ሕያዋይ ሃፀይ ዳዊትን ዳግማዊ መስቀል ዘምጽአ ናይ ዝተባረኸት ሰበይቱ ጽዮን ሞገሳን ፍረ እዩ። ከምኡውን ንጻድቅ ሃፀይ ዘርአ ያዕቆብ ዓቢ ሓዊ እዩ። ኣብ ኢትዮጵያ ን3 ዓመታት ካብ 1396 ክሳብ 1397 ጥራሕ ነጊሱ እንከሎ ከም ንጉስ ዘይኮነ ካብ ንጉሆ ስጋ ብሸድኻ ንኸይብድል ፍርዲ ከየጉድል ይስዕር ነበረ። ጾሙን ጸሎትን ዘዘውትር ጎኑ ተዓጢቑ ድኻታት ዘብልዕ ንኣብያተ ክርስቲያናት እውን ዝጭነቕ ሰናይ ነገር ነበረ። ስለዚ ብህዝቢ ብጣዕሚ ተፈታዊ ነበረ። ካብ ዝነግስ ኣብ 30 ዓመቱ ዓሪፉ ብዝማሬን ብልቕሶን ስጋኡ ተሰኪሞም ክኸዱ ከለዉ ወሓዚ ማይ ተኸፈተሎም። ካብ ልዕሊ መቓብሩ እውን ጸበል ፈልፈለ። ዘለዓለም ስላሴ ቅኑዕ መራሕን ዘለዓለማዊ ዘመንን ይዓድልና ኣሜን። መጋቢት 7 ዝኽበሩ ዓመታዊ ናይ ቅዱሳን በዓላት ጻድቅ ኢትዮጵያዊ ንጉስ ሃፀይ ቴዎድሮስ፣ ቅዱስ ቴዎዶጦስ ሰማዕት፣ ቅዱስ ፊሊሞን ሰማዕት፣ ቅዱስ አብላኒዮስ ሰማዕት። ወርሓዊ በዓላት ድማ ስሉስ ቅዱስ ፈጣሪ እስትንፋስ ዝኾኑ ሰማይን ምድርን ዝፈጠሩ አብ ወወልድ ወመንፈስ ቅዱስ፣ አባ ጊዮርጊስ ዘጋስጫ፣ አባ ሲኖዳ ናይ ባሕታውያን ሓለቓ፣ አባ ዳንኤል ዘገዳመ ሲሓት፣ አባ ባውላ ገዳማዊ፣ ቅድስቲ አትናቴዎስ ሃዋርያዊ፣ ቅዱስ አግናጢዮስ ንኣንበሳ ዝተውሃበ አሜን። ወርሓውን ዓመታውን ተኸቢሮም ዝውዕሉ ቅዱሳና በረኸቶም ይሕደረና፣ ብጸሎቶም ድማ መድኃኔዓለም ይቕረ ይበለልና አሜን። ዝወደቐ ዝነጠበ ቃል ኮነ ዜማ ፊደል በአፈ ቅዱሳን ትጓሃን መላእክት ይተኣረመልኝ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን ምሕረትን ቸርነትን ናይ ጋእስ ዓለም ስላሴ ምስ ኩላትና ይውዓል ለይኩን